سلام ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ደቂ ተባዕትዮ ግድን ክትፈልጥዎም ዘለኩም ሓሳባት ክንርኢና ኣብ እዋን ፆታዊ ርክብ ደቂ ኣንስትዮ ዝፀልኦን ዝፈትዎን ናይ ወዲ ጠባይን ተግባራትን ክንርኢና ብፍላይ 5 ነገራት ኣለዉ ናይ ፆታዊ ርክብ ስምዒተን ክቐትል ዝኽእልን ንኣኻ ዘለዋ ድሌት ንኽቐንስ ዝገብሩ 5 ጠባያት ክንርኢና ብፍላይ ኣብ ሓዳርን ኣብ ፍቕሪ ሂወትን ዘለኹም ደቂ ተባዕትዮ እዘን 5 ነገራት ትገብሩ እንተኮይንኩም ምስ ኣፍቃሪትኩም ወይ ከዓ ምስ በዓልቲ ቤትኩም ዘለኩም ርክብ ክቐንስ ዝገብሩ እዮም ስለዝኾነ ግድን ክትፈልጥዎም ዘለኩም ሓሳባት ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ንኽትኮኑናን ክተተባብዑናን ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩም እንዳመስገንኩ ናብ መደበይ ክምለስ ናብዘን 5 ደቂ ኣንስትዮ ዝጸልኦ ነገራት ክንኣቱን ከለና እቲ ቀዳማይ ቀድሚ ፆታዊ ርክብ ዝግበር ምስዕዓም ምትሕስሳይ ምልፋዕ ወይ ከዓ ፎርፕሌይ ንብሎ ብእንግሊዝኛ ዝደኸመ ወዲ ወይ ከዓ ብዙሕ ተሳትፎ ዘይገብር ወዲ ብጣዕሚ ዝጸልኦ ዓይነት ናይ ወዲ ጠባይ እዩ ከም ዝፍለጥ ጓል ኣንስተይቲ ቅድሚ ፆታዊ ርክብ ኣብ እዋን ፎርፕሌይ ብልዕታ ራሕሲ ንኸፍልፍልን ፆታዊ ርክብ ድልውቲ ንኽትከውንን እንተዘይገይሩ ዳሕራይ ናብ ፔኔትሬሽን ወይ ከዓ መትሎ ምስ ብልዕቲ ክተራኸቡን ከለኹም ክትረኽቦ ትኽእል ዕግበት ብጣዕሚ ትሑት ንኽኸውን ዝገብር እዩ ሕጉስቲ ንኸይትኸውን እውን ክገብራ ዝኽእል እዩ ንፎርፕሌይ ካብ 20 እስካብ 30 ደቂቕ ሂብኩም እንዳሰዓምኩም እንዳሓሳሰኹም ንፆታዊ ርክብ ከለዓል ዝኽእል ክፋል ሰውነታ እንዳነኻኻእኹምን እንዳሓሳሰኹምን ብልዕታ ራሕሲ ንኸፍልፍል ክትገብሩ ኣለኩም እንተዘይኮይኑ ግና ናይ ፔኔትሬሽን ወይ ከዓ መትሎ ምስ ብልዕቲ ርክብ ክትጅምሩ ከለኹም ኣብ እዋን ፆታዊ ርክብ ማለት እዩ ብልዕታ ደሪቑ እንተነይሩ ሕማም ንኽስምዓን ቀልጢፋ ናብ ዕግበት ንኸይትበፅሕ ዝገብራ እዩ ሕማም ዝስምዓን ቀልጢፋ ክትዓግብ ዘይትኽእል እንተኮይና ድማ ምሳኻ ፆታዊ ርክብ ናይ ምግባር ድሌታ እንዳቐነሰ ንኽኸይድ ዝገብር እዩ ስለዝኾነ ደቂ ኣንስትዮ ዝጸልኦኦ ናይ ወዲ ጠባይ ንፎርፕሌይ ግዜ ሂቡ ናብ ናይ ፆታዊ ርክብ ስምዒት ከእትወን ዘይኽእል ወዲ ይጸልኣየን ስለዝኾነ ደቂ ተባዕትዮ ቅድሚ ፆታዊ ርክብ ግድን ካብ 20 እስካብ 30 ደቂቕ ሂብኩም ብፎርፕሌይ እንዳሰዓምኩም እንዳነኻኻእኹም ብልዕትን ራሕሲ ንኽፈጥር ክትገብሩ ኣለኩም እቲ ካልኣይ ሓሳብ ንሪኦ ድማ ናብ ፆታዊ ርክብ ክትኣቱን ከለኹም ንኽዳንኪ ኣውፅኢ ካብ ምባል ንስኻትኩም ከተውፅለን ደቂ ኣንስትዮ ይደልያ እየን ኣብዛሓ ግዜ ደቂ ኣንስትዮ ነዚ ነገር ኣይዛረባን ኮይኑ ግና ካብ ደቂ ተባዕትዮ ዝደልኦ እቲ ዋና ጠባይ እዩ ነዚ ነገር ከይረኸባ እንተቐሪን ድማ እቲ ወዲ ኣብ እዋን ፆታዊ ርክብ ድኹም ከም ዝኾነን ንፆታዊ ርክብ ከም ዘይደልያን ንኽትሓስብ ዝገብራ እዩ ስለዝኾነ ናብ ፆታዊ ርክብ ክትኣቱን ከለኹም ክትገብሩ ዘለኩም ቅድም ኢለ ከም ዝሓበርኩልኩም ብፎርፕሌይ ንብልዕትን ራሕሲ ንኽፈጥር ምስ ገበርኩም ንኽዳንን ቀስ እንዳበልኩም ከተውፅለን ኣለኩም ንስኻ ንናይ ባዕልኻ ንሳውን ናይ ባዕላ ካብ ተውፅእ ቀስ እንዳበልኩም ባዕልኹም ተተውፅለን እቲ ዝበለፀ መማረፂ እዩ ቀስ እንዳበልኩም ብፍቕሪ ዓይኒ እንዳጠመትኩም እንዳሰዓምኩም እንዳነኻኻእኹም እንተውፂኹምለን ናይ ፆታዊ ርክብ ስምዒተን ብዕፅፊ ንኸውስኽ ክትገብሩ ትኽእልሉ ሜላ እዩ ምሳኻ ዘለዋ ናይ ፍቕሪ ርክብ እውን ስጡም ንኽኸውን ዝሕግዘኩም እዩ ደቂ ኣንስትዮ ኩሉ ሻዕ ነዚ ነገር እዚ ካብ ደቂ ተባዕትዮ ይፅበያ እየን ንስኻትኩም እውን ነዚ ምግባርኩም ንዓኻትኩም ዘለወን ኣረኣያ ንኽውስኽ ዝሕግዘኩም እዩ ስለዝኾነ እቲ ካልኣይ ዝጸልኦ ጠባይ ንኽዳንኪ ኣውፅኢ ኢልካ ንናትካ ክዳን ምውፃእ ልክዕ ኣይኮነን እቲ ሳልሳይ ንሪኦ ነገር ድማ ኣብ እዋን ፆታዊ ርክብ ወዲእኹም ንናተን ስምዒት ከዕገብኩም ምቁራፅ እዩ ብፍላይ ድማ ኣብ ፍቕርን ኣብ ሓዳርን ሂወት ዘለኹም ከፕል ነዚ ነገር ተደጋግምዎ እንተኮይንኩም ምሳኹም ፆታዊ ርክብ ምግባር እውን ከቋርፃ ክገብር ዝኽእል እዩ ብተወሳኺ እውን ናብ ካሊእ ከዕግበን ናብ ዝኽእል ወዲ ተባዕታይ ንኽኸዳ ካብ ዝገብረን ምኽንያት እቲ ሓደ እዩ እዚ ድማ ናይ ሓዳርን ናይ ፍቕሪ ሂወትኩምን ክብተን ዝገብር ጌጋ ስለዝኾነ ክትእርምዎ ኣለኩም ስለዝኾነ ንናትኩም ስምዒት ጥራሕ እንዳበብኩም ናትኩም ስምዒት ጥራሕ ኣዕጊብኩም ንናተን ስምዒት ዘይትጭነቁ እንተኮይንኩም ንኽጸልኣኹምን ካባኹም ንኽርሕቓ ዝገብር ሕማቕ ልምዲ እዩ ፆታዊ ርክብ ናይ ሓባር ዕግበት ስለዝኾነ
ሓባራዊ ዕግበት ክትረኽብሉ ኣለኩም ቀልጢፍኩም ናይ ምውዳእ ፀገም ዘለኩም ደቂ ተባዕትዮ ድማ ክሕግዘኩም ዝኽእል ነገር ቀደም ኢለ ዝሓበርኩልኩም ቅድሚ ፆታዊ ርክብ ዝግበር ምስዕዓም ምትሕስሳይ ምልፋዕ ወይ ከዓ ፎር ፕሌይ ኢልና ንፅውዖ ቀልጢፍኩም ንትውድኡ ደቂ ተባዕትዮ ዕግበት ንክትፈጥሩለን ዝሕግዘኩም ኣገዳሲ ሜላ እዩ ብደንቢ ኣብ ፎር ፕሌይ ግዜ ሂብኩም እንተሰሪሕኩምሉ ዕግበት ንክረክባ ዝሕግዘኩም ስለዝኾነ ኣብ ፆታዊ ርክብ ክትኣትው ከለኹም ኣብ ዝሓፀረ ግዜ ዕግበት ክትፈጥሩለን ዝሕግዘኩም እዩ ስለዝኾነ ናይ ባዕልኩም ስምዒት ጥራሕ ምዕጋብ ዝፀልኦ እቲ ሕማቕ ልምዲ እዩ እቲ ራብዓይ ንሪኦ ሓሳብ ድማ ኮሚኒኬሽን ወይ ከዓ ምይይጥ ንብሎ እዩ ኣብዝሓ ግዜ ኣብዚ ስቴጅ ደቂ ኣንስትዮ ክሓፍራ ይኽእላ እየን ኮይኑ ግና ባዕልኩም ፆታዊ ርክብኩም ከመይ ከም ዝነበረ እንታይ ከ ዝደኸመ ጎኒ ነይርዎ እንታይ ብዘለዎ ክቕፅል እንታይ ከ ክመሓየሽ ኣለዎ ዝብል ነገር ክትመያየጥሉ ኣለኩም ነዚ ምይይጥ ደቂ ተባዕትዮ ክተጅምርዎ ኣለኩም ብፍላይ ድማ ኣብ ሓዳር ሂወት ዘለኹም ደቂ ተባዕትዮ ነዚ ነገር ምግባርኩም ክትርስዑ የብልኩምን እንተዘይኮይኑ ግና ትሕጎስ ከም ዘላ ይኸፍኣ ከም ዘሎ ክመሓየሸላ ትደልዮ ነገር ዝፈትወቶ ነገር ክትፈልጡ ስለዘይትኽእሉ ዘይትፈትዎ ነገር ብዝበዝሐ ቁፅሪ ንሓዳርኩም ከስግእ ዝኽእል ስለዝኾነ እዩ ስለዝኾነ ግድን ድሕሪ ፆታዊ ርክብ ምይይጥ ምግባር ኣገዳሲ ነገር እዩ ሱቕ ምባል ደቂ ኣንስትዮ ኣብ እዋን ፆታዊ ርክብ ካብ ዝፀልኦኦ ናይ ደቂ ተባዕትዮ ፀባ እዩ እቲ ሓምሻይን ኣገዳስን ዝኾነ ሓሳብ ድማ ፅሬት እዩ ፅሬት ዘይብሉ ወዲ እቲ ዝፀልኦ ዓይነት ወዲ ተባዕታይ እዩ ንኣብነት ናይ ሕንትሽትሽ ጨና ናይ ኣፍ ጨና ከምኡ እውን ናይ ጫማ ወይ ከዓ ናይ እግሪ ጨና እንተሃሊኩም ኣብ እዋን ፆታዊ ርክብ ዘለኩም ዓቕሚ ሙሉእ ንሙሉእ ድኽም ዝበለ ንክኸውን ዝገብረኩም እዩ ምክንያቱ እንታይ እዩ ታሕጓስ ኣብ መንጎኹም እንተዘይሃልዩ ፆታዊ ርክብ ምንም ዓይነት ዕግበት ዘይብሉ ክኾን ዝገብር ስለዝኾነ እዩ ኩሉ ሻዕ ፆታዊ ርክብ ክትሓስቡ ከለኹም ፅሬትኩም ዝተሓለወ ከም ዝኾነ ክተረጋግፁ ኣለኩም ናይ ፅሬት ጉድለት እንተሪኤን ምሳኻትኩም ፆታዊ ርክብ ናይ ምግባር ድሌተን እውን እንዳቐነሰ ንክኸይድ ዝገብር ጌጋ እዩ ስለዝኾነ እዘን 5 ካብ ወዲ ዝፀልኦኦ ጠብያት ፈሊጥኩም ብምምሕያሽ ፆታዊ ርክብኩም ኣዕጋባይ ንክኸውን ብምግባር ናይ ሓዳር ሂወትኩምን ናይ ፍቕሪ ሂወትኩምን ብምትሕልላይን ብፍቕርን ንኽምምላእ ክትገብሩ ትኽእሉ ኢኹም ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ንቻነልና ሰብስክራይብ ብምግባርን ናይ ደውል ምልክት ብምንካዕን ክተተባብዑና ብኽብሪ ሓትት መደብና ናብ ብዙሓት በፂሑ ንኽመሃርሉ ላይክ ሼር ምግባርኩም ኣይትረስዑ ሓሳብ ርኢቶኹም ብኮሜንት ሴክሽን ግለጹልና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ